ተቀራሪብና ከምታና ቦታትና ጭቅጭቅልና እንዳሳሳዕና ስነ ስርዓት ይደአሉ አካንታይ ይደአሉ አሻህ ተአኪቦም ዓደይ ዓደይ ዝብሉ ባንታ ይደአሉ ወንታ ይደአሉ ተንታ ይደአሉ አካንታ ይደአሉ አሻህ ተአኪቦም ሓቂ ሓቂ ዝብሉ ፍትሕን ሓቅን ዝብሉ እንታይ ይደአሉ ኣታንታይ ይደአሉ እባይ እንታይ ይደአሉ ዝሰማይን ምድርን ሓደ መሲሉ እባይ እንታይ ይደአሉ እንታይ ይደአሉ ሰማያዊ ተኸዲኖም ዝዓሰሉ ዝምሩካ ከምዝናበሉ ባሕባ ንሓመደይ ኣነ ንሓመደይ ኣነ ንፍትነታ ኣነ ስለ ሓቂ ኣነ Thank you.
Here are 5 facts every investor should know about the Nasdaq 100. The Nasdaq 100 comprises the